እግዚኣብሔር ይመስገን። ኣብ ልበይ ዘሎ ክንካፈሎ ናይ እግዚኣብሔር ቃል ሎም መዓልቲ ውልድነት ዝብል እዩ። እግዚኣብሔር ይመስገን። ውልድነት፣ ውሉድ ምዃን። እዚ ከነንብቦ ዝጸናሕና ጥቕሲ ሮሜ 8 ብዛዕባ መንፈስ ውልድነት ክዛረብ ጸኒሑ ኣይኮነን? ኩላትና ንፈልጦ ውልድነት መሰረታዊ ወይ ከዓ መባእታዊ ትምህርቲ ናይ ክርስትና ኣይኮነን። ኩላትና ኣብዚ ዘለና ጎይታ ዝተቐበልና፣ ናብ ጎይታ ዝመፀና እንታይ ኮይና ኢና ጀሚርና? ውሉድ ኮይና ኢና ጀሚርና ማለት እዩ። እግዚኣብሔር ይመስገን። ምክንያቱ ቃል እግዚኣብሔር ነቶም ዝተቐበልዎ ብስሙ ንዝኣመኑ ንዓኣቶም ውሉድ ክኾኑስ እንታይ ሃቦም? መሰል ሃቦም ኢሉ። እግዚኣብሔር ይመስገን። ስለዚ ንሕና ከዓ ጎይታ ስለ ዝተቐበልና፣ ምስ ተረታዕና፣ ቃል ኣምላኽ ምስ ሰማዕና፣ ንዑ ድማ ምስ ተግዛእና ህይወትና፣ ኣብ ህይወተይ ጎይታን ኣምላኽን ኢልና ሓንሳብ ምስ ተቐበልናዮ ጎይታ እንታይ ኢና ኮይንና? ውሉድ፣ ውሉድ ኣምላኽ፣ ውሉድ እቲ ልዑል። እግዚኣብሔር ይመስገን። ስለዚ ጎይታ ምስ ተቐበልና መጀመርያ ውሽጥና ዝነበረ ኤክስፒሪየንስ እዚ ምሽ ውሉድ ብምዃንና ንሕጎስ፣ ውሉድ ብምዃንና መንፈስ ቅዱስ ኣባና ኣትዩ ዝስምዓና ዝንቀሳቐስ ነገር ነይሩ፣ ኩላትና ንፈልጦ ኢና። እግዚኣብሔር ይመስገን። ነገር ግን ምስ ጉዕዞ ኩሉ ግዜ ካብቲ መሰረታዊ ዝኾነ ውልድነት ዝብል ርድኢት፣ ውሉድ ኣምላኽ እየ ዝብል ርድኢት ከይተረዳእና ነፍስና ምስ ግዜ እንዳወፀት እንዳወፀት ንረኽባ ኢና ኣይኮነን? ኣብ ካልእ ንረኽባ ማለት እዩ። እዚ ከዓ ስለምንታይ እንተ ኢልና ብዙሕ ግዜ ከም ዝመስለኒ ከም ሰባት እንታይ ባህሪ ኣለና? ክንዓቢ ንደሊ። ሕጂ ክንዓቢ ከለና ከዓ እቲ ንዕቤት ዘለና ርድኢት ግጉይ ይኸውን ሓደ ሓደ ግዜ። እንታይ ማለት እዩ? ነቲ መሰረታዊ ነገር ጎሲኻ ክትዓቢ ትደሊ። ኣክንዲ ኣብቲ መሰረታዊ ነገር ሃኒፅካ ትዓቢ፣ እቲ መሰረታዊ ነገር ንጎኒ ገዲፍካስ ኣብ ካልእ ትረኽባ ኢኻ ነፍስኻ ማለት እዩ። እግዚኣብሔር ይመስገን። ቤት ንፈልጦ ኢና። ቤት ኩሉ ግዜ ክስራሕ ከሎ ኣብ ትሕቲ መሰረት እዩ ዝስራሕ ኣይኮነን? መሰረቱ ዝደልደለ ቤት ፅኑዕ ኮይኑ ይነብር። ውሕስነት ናይቲ ቤት ነቲ መሰረት ክትሰርሕ ኢልካ ብዘውፃእካዮ ፃዕሪ፣ ብዝሃለኽካዮ ሃልኪ፣ ብዘውፈርካዮ ገንዘብ ኩሉ ብኡ እዩ ዝረጋገፅ ማለት እዩ። መሰረት ፅቡቕ ብዝገበርካዮ መጠን እቲ ቤት ከዓ እንታይ ይኸውን? ድልዱል ይኸውን ማለት እዩ። እግዚኣብሔር ይመስገን። ስለዚ ውልድነት ከዓ ንዓና መሰረትና እዩ ማለት እዩ። መሰረት ክርስትናና እዩ። መሰረት ምስ ኣምላኽ ዘለና ህይወት እዩ። እግዚኣብሔር ይመስገን። ጎይታ ከምኡ ኢልና ኣብ ማቴዎስ 7:24 ክሳብ 25 ከንብቦ እየ ግዜ ንምቑጣብ። ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ዝናም ዘነመ፣ ውሒዝ ወሓዘ፣ ንፋስ እውን ነፈሰ፣ ነታ ቤት ከዓ ደፍእዋ፣ ኣብ ከውሒ ተሰሪታ እያ እሞ ኣይወደቐትን ኢሉ። እግዚኣብሔር ይመስገን። ክልተ ቤት ጎኒ ንጎኒ ዘለዋ ብደጊአን ሓደ ዝኾና ቤት ክንርኢ ንኽእል ኢና ምሽ? ምናልባሽ ናይታ ሓንቲ መሰረት ፅቡቅ ገይሩ ተሰሪሑ ክኸውን ይኽእል እዩ። ናይታ ሓንቲ ግና ሉዝ ዝኾነ ኣብ ፅቡቅ ዘይተሰርሐ መሰረት ክኸውን ይኽእል እዩ። እዘን ክልተ ቤት ብደገ ክትርእየን ከለኻ ሲ ፍልልይ የብለንን። ፍልልየን መዓስ እዩ ዝረኣይ? ንፋስ ምስ መፀ፣ ማዕበል ምስ መፀ ማለት እዩ። ነታ ሓንቲ የናውፃ፣ እታ ሓንቲ ከዓ ፀኒዓ ትነብር። ጎይታ ከምኡ እዩ ዝብለና ዘሎ ማለት እዩ። ሓደ ነገር ኩሉ ግዜ ይፈልጦ ኢልካ ትሓስቦ ኣብ ህይወትካ እዚ ፅቡቅ ገይረ እፈልጦ እየ ትብሎ ነገር ቅኑዕ ዝኾነ ርድኢት ተዘይብልካ ወይ ድማ ኣብ ህይወትካ ዘይረአ ተኾይኑ ነቲ ትፈልጦ ነገር ሲ ፅቡቅ ጌርካ ከም ዘይፈለጥካዮ መርኣያ እዩ ማለት እዩ። እንታይ ዝብል ኣበሃህላ ኣሎ? Knowledge is power፣ ምሽ? ፍልጠት ሲ ሓይሊ እዩ። ሓደ ሰብ ግን እንታይ ክብል ሰሚዐዮ? ፍልጠት ኣይኮነን ሓይሊ፣ ነቲ ተግባራዊ ፍልጠት እዩ ሓይሊ። ወይ ከዓ application of knowledge is power። እዚኣ ከምዚኣ ተሰማሚዐ ማለት እዩ። ስለዚ ፍልጠት ዘይኮነ ሓይሊ፣ ኣብ ተግባር ዝወዓለ ፍልጠት እዩ ሓይሊ ዝኾን ማለት እዩ። እግዚኣብሔር ይመስገን። ስለዚ ሎሚ ንሪኦ ውልድነት ብዛዕባ ካብ ደም ስጋ ዝመፅእ ውልድነት ዘይኮነ ካብ መንፈስ ብእግዚኣብሔር ዝኾነ ውልድነት እዩ ማለት እዩ። እግዚኣብሔር ይመስገን። ስለዚ እንታይ ኢና? ውሉድ ኣምላኽ ኢና። ካብ ኣምላኽ ዝተወለድና ኢና ብመንፈስ ቅዱስ ማለት እዩ። እግዚኣብሔር ይመስገን። ኣብ ብስጋ ሲ ሰብ ተወሊዱ ክንብል ከለና እንታይ ማለት እዩ? ኩሉ ግዜ ካብ ዘይነበረ ናብ ምንባር መፂኡ ወይ ከዓ ተፈጢሩ የስምዕ ማለት እዩ። ውልድነት ካብ ዘርኢ ብምውላድ እዩ ዝጅምር ማለት እዩ። እግዚኣብሔር ይመስገን። ስለዚ ነቲ ውልድነትና ውሉድ ምዃንና ካብ ኣምላኽ ተስተውዒልናዮ ተፈሊጥናዮ ኢና ዕዉት ዝኾነ ህይወት ንነብር ማለት እዩ። እግዚኣብሔር ይመስገን። እምበኣር ስለምንታይ እዩ ክንውለድ ኣድልዩና? ኣምላኽ ውሉድ ዝገበረና ብመንፈስ ዝወለደና ሲ ስለምንታይ እንተ ደኣ ኢልና ኩላትና ብሓጢኣት ወዲቕና ስለ ዝነበርና እዩ። ቃል እግዚኣብሔር ከመይ ይብል? ካብ ኣዳም ብዝወረስናዮ ሓጢኣት ኩላትና ወዲቕና ስለ ዝነበርና ምውራድ ኣድልዩና ማለት እዩ። እንታይ ኢሉ ሮሜ 3:23? ኩሎም ሓጢኦም ክብሪ ኣምላኽ እውን ስኢኖም። ስለዚ ኣብ ኣዳም ብዝመፀ ሓጢኣት ኩላትና ሓጢእና። ኣብ ሱር ኣዳምሲ ኣብኡ ስለ ዝነበርና፣ ካብ ኣዳም ስለ ተፈጠርና፣ ናይ ሓጢኣት ሓይሊ ኣባና ኮይኑሲ ሓጢኣተኛታት ኮይና ካብ ኣምላኽ ወዲቕና ኢና ማለት እዩ። ኣብዚ ነስተውዕሎ ዘለና እንታይ እዩ? ሓጢኣተኛታት ኮይና ስለ ዝተወለድና ኢና ሓጢኣት ንገብር እምበር፣ ሓጢኣት ምስ ገበርና ኣይኮናን ሓጢኣተኛታት ንኸውን። ስለዚ እዚኣ ምርዳእ እዚኣ ዓባይ እያ። ነዚኣ ተስተውዒልና ኢና ንምንታይ ምውላድ ከም ዘድልየና፣ ቫልዩ ናይ ውልድነትና ድማ ክርዳእ ንጅምር ኢና ማለት እዩ። እግዚኣብሔር ይመስገን። ዳዊት እንታይ ኢሉ? 51፣ እንሆ፣ 51:5፣ እንሆ ብኣበሳ ተወለድኩ፣ እኖይ ከዓ ብሓጢኣት ጠነሰትኒ። ሓጢኣትሲ ሱር ኣብቲ ናይ ኣዳማዊ ዘርእና እዩ ዘሎ። ስለ ዝገበርካን ዘይገበርካን ኣይኮነን። ምናልባሽ ሓደ ቆልዓ ተወሊዱ ኣብዛ ዓለም ኤክስፖዝ ከይኮነ ኣብ ደብሪ ተቐሚጡ ድሕር ዓብዩ ናይ ሓጢኣት ባህሪ ኣብኡ ኣለዎ። ስለ ዝተፈተነን ዘይተፈተነን ኣይኮነን። እቲ ዘርኢ ናይ ሓጢኣት ኣብ ውሽጡ ስለ ዘሎ ሓጢኣት ክገብር ኣብ ዝኾነ ሰዓት ኣሎ እቲ ዘርኢ ማለት እዩ። ስለዚ ሓጢኣተኛታት ኮይንና ከም ተወለድና ክንፈልጥ ከነስተውዕል ይግባኣና እዩ። እግዚኣብሔር ይመስገን። ነዚ እዩ ዳግም ምውላድ ኣድልዩና ማለት እዩ። ውሉድ ኣምላኽ ክንከውን፣ ብመንፈስ ካብ ኣምላኽ ክንውለድ ዘድልየና ምኽንያት። እግዚኣብሔር ከዓ ብምምሕያሽ ኣይኮነን ዝኣምን፣ ኩሉ ግዜ ሪጀነሬት ብምግባር፣ ሓድሽ ብምስራሕ፣ ሓድሽ ብምፍጣር። እግዚኣብሔር ይመስገን። ካልእ ምውላድ ዘድልየና ኣብ ትሕቲ ጸልማት ዓለም ግዝኣት ከዓ ስለ ዝነበረ፣ ኤፌሶን 2:1 ክንከይድና እሞ ኣነ ከንብቦ። ንስኻትኩም ኢሉ ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር ተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም ንኣኻትኩም ህያዋን ገበረኩም። ስለዚ ኣብ ጸልማት ኢና ነርና። ሓጢኣት ብዘምጽኦ፣ ኣዳም ብዝሃቦ ስልጣን ገዛእ እዛ ዓለም እዚኣ ተቖጻጺርዎ ስለ ዘሎ፣ ኣብ ትሕቲ ግዝኣቱ ከዓ ስለ ዝነበርና፣ ካብኡ ንኽንወጽእ ከዓ ዳግም ምውላድ ስለ ዝነበረና፣ እግዚኣብሔር ብመንፈሱ ክወልደና ኣድልዩ ማለት እዩ። እግዚኣብሔር ይመስገን። ከምቲ ብኣዳም ሓጢኣት ዝመጸ እሞ ሓጢኣተኛታት ዝኾንና፣ ቃል እግዚኣብሔር ከዓ እንታይ ይብለና? ብክርስቶስ ተወሊድናስ ጻድቃን ክንከውን ናብቲ ናይ እግዚኣብሔር ናይ መጀመርያ ዕላማ ሓረግ ክንኣቱ የድልየና ነይሩ ማለት እዩ። ሮሜ 5:18 ክሳብ 19 እንታይ ይብል? እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብ ሓጥኣን ከም ዝኾኑ፣ ከምኡ ኸዓ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም እሞ፣ ከምቲ ብሓንቲ ኣበሳ ናብ ኩሉ ሰብ ኮነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መጸ። እግዚኣብሔር ይመስገን። ክርስቶስ ከዓ እቲ ዳሕራይ ኣዳም ከም ዝበሎ ቀዳማይ ቆሮንቶስ 15፣ ከምቲ ብኣዳም ሓጢኣት ወሪስና ሓጢኣተኛታት ዝኾንና፣ ብክርስቶስ ዳግም ምስ ተወለድና፣ ውሉድ ምስ ኮንና ከዓ ጽድቂ ለቢስና ኣብቲ ናይ እግዚኣብሔር ሓረግ ኣቲና ኢና ማለት እዩ። እግዚኣብሔር ንዑ የድልየና ነይሩ ማለት እዩ። እግዚኣብሔር ይመስገን። ካልእ ዳግማይ ምውላድ ዘድልየና፣ ውሉድ ክንከውን ዘድልየና ከዓ እንታይ እንተኢልና፣ ከምቲ የሱስ ንኒቆዲሞስ ዝበሎ፣ ካብ ማይን ካብ መንፈስን እንተዘይተወሊድካሲ መንግስቲ ኣምላኽ ክሪኣ ዝኽእል ሓደ ሰብ የለን። ስለዚ ዳግም ምውላድ ናይ ግድን ስለ ዝነበረ እግዚኣብሔር ይመስገን። ካብ ምንታይ ኢና ተወሊድና እንተኢልና ከዓ እቲ ምውላድና ካብ እግዚኣብሔር እዩ። ውልድነት ክንብል ከለና ኩሉ ግዜ ምስ ዘርኢ ዝተተሓሓዘ እዩ። ሓደ ነገር ዝውለድ ካብ ዘርኢ እዩ። እግዚኣብሔር ዝፈጠሮ ስርዓት ተስተውዒልና፣ ኣትክልቲ ንበል፣ እንስሳታት ንበል፣ ኩሉ ካብ ጀነሬሽን ናብ ጀነሬሽን ዝቕጽል ዝውለድ ብዘርኢ እዩ። ምሽ? ሓደ ዘርኢ ንሓደ ተኽሊ ህያው ዝገብሮ፣ እንደገና ሓደ ዘርኢ ካብ ሓደ እንስሳ ናብቲ ሓደ እንስሳ ዝኸይድ። ንሕና እውን ክንውለድ ከለና ካብ ዘርኢ ኢና ተወሊድና ማለት እዩ። ስለዚ ዘርኢ እዩ ውልድነት ዘምጽእ። መንፈሳዊ ከዓ ከምኡ እዩ። ብዙሕ ግዜ እቲ መንፈሳዊ ስርዓት ሚረር ናይቲ ግኡዝ ፊዚካዊ ስርዓት፣ ምሽ? ምክንያቱ ቃል ኣምላኽ እውን ኣብ ዮሃንስ 1 እንታይ ኢልና፣ እቲ ዝረአስ ካብቲ ዘይረአ እዩ። መንፈሳዊ ዓለም ነቲ ግሁድ ዓለም ድራይቭ ስለ ዝገብሮ ማለት እዩ። ኣብ ቀዳማይ ጴጥሮስ 1:22 ነዚ መግለጺ ዝኾነና ጥቕሲ ኣሎ። ከምዚ ይብል፣ ብህያው ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ ዝተወለድኩም። ስለዚ ካብ መን ኢና ተወሊድና? ካብ ዘይጠፍእ ዘርኢ። ንሱ ከዓ እንታይ እዩ? ቃል እግዚኣብሔር እዩ። ካብ ኣምላኽ ብቓሉን ብመንፈሱን ካብቲ ዘይጠፍእ ዘርኢ ተወሊድና ኢና። ሓድሽ ፍጥረት ኮይንና ኢና። ካብ ኣምላኽ ተወሊድና ኢና፣ ሓድሽ ፍጥረት ኮይንና ኢና። ህያዋን ኮይና ኢና ማለት እዩ። እግዚኣብሔር ይመስገን። ሪስቶር ኮይና፣ ጻድቃን ኮይና ቅድሚ ኣምላኽ ማለት እዩ። ቅዱሳን ኮይና ቅድሚ ኣምላኽ። ብዝገበርናዮ ኣይኮነን። ሓጢኣት እኮ ብዝገበርናዮ ኣይኮንና ሓጢኣተኛታት ኮይና፣ ምሽ? ናይ ኣዳም ዘርኢ ባና ስለ ዝነበረ ኢና ሓጢኣተኛታት ኮይና። ናይ ክርስቶስ ዘርኢ ባና ምስ ኣተወ ኸ እንታይ ኮይና? ጻድቃን። እግዚኣብሔር ይመስገን። ውሉድ ኣምላኽ ኮይና። ስለዚ እንታይ ኢልና ኣለና? ስለምንታይ ምውላድ ከም ዘድልየና ርኢና። ኔክስት ንሪኦ ኸዓ እንታይ እዩ? ብኸመይ ኢና ተወሊድና ወይ ብኸመይ ኢና ንውለድ? ቃል እግዚኣብሔር ከም ዝነግረና ካብ ኣምላኽ ንውለድ፣ ነቲ ምስ ኣምላኽ ዕርቂ ዘምጽእ ዝሰማዕናዮ ቃል ወንጌል ጎይታናን መድሓኒትናን የሱስ ክርስቶስ ምስ ሰማዕና፣ ብምሉእ ልብና ኣሚንና፣ ኣብ ህይወትና ጎይታን ኣምላኽን ጌርና ምስ ተቐበልናዮ፣ ብቕጽበት ዳግም ንውለድ። ዳግም ምውላድ፣ ውሉድ ምዃን ቅጽበታዊ ስራሕ ኣምላኽ እዩ። እግዚኣብሔር ይመስገን። ኤፌሶን 1 ካብ 13 ክሳብ 14 ንርኢና። ንስኻትኩም ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ እንታይ እዩ? ዕርቡን ርስትና እዩ። እግዚኣብሔር ይመስገን። ነቲ ቃል ምስ ተቐበልናዮ ውሉድ ኮይና ኢና ማለት እዩ። ቃል ኣምላኽ ምስ ረድዓና፣ ነቲ ወንጌል ምስ ተቐበልና፣ ምስ ተነሳሕና፣ ህይወትና ንጎይታ ምስ ሃብናዮ ልክዕ መንፈስ ቅዱስ ኣባና ማሕተም ይገብር ማለት እዩ። እግዚኣብሔር ይመስገን። ውሉድ ከዓ ንኸውን፣ ሲል ትኾን፣ ማሕተም ይግበረልና። ስለዚ ውልድነት ሽዑ ንሽዑ ዝኸውን ቅጽበታዊ ስራሕ እዩ ማለት እዩ። እግዚኣብሔር ይመስገን። ብኸምኡ ኢና ተወሊድና። ስለዚ እዚ ኸዓ ንሕና ብዝገበርናዮ ዘይኮነስ፣ ጎይታ የሱስ ኣብ መስቀል ብዝሰርሖ ስራሕ ኢና ዳግም ተወሊድና ማለት እዩ። ንሕና ኮንትሪቢዩት ዝገበርናሉ፣ ኢድና ዘእተናሉ፣ ዝሰራሕናዮ ወላ ሓደ ስራሕ የለን። ጎይታ ኣብ ክንዳና መስዋእቲ ብምዃኑ ኢና ዳግም ምውላድ ረኺብና ማለት እዩ። እግዚኣብሔር ይመስገን። እዚ ኸዓ እግዚኣብሔር ዝኸፈሎ ነፃ ውህበት ጸጋ እዩ፣ ናይ ምድሓን ማለት እዩ። ከም ውህበት ጸጋ ኣምላኽ ሓደ ሓደ ግዜ ክትቅበሎ ይኸብደካ እዩ። ከነ ብፍላይ ንሕና ከም ኣተዓባብያና ሓደ ነገር ነፃ ህያብ ዝበሃል ነገር ኣይንፈልጦን ኢና። ምሽ ሓደ ነገር ክህበክ፣ ንደቅኻ ክትህቦም ተደሊኻሲ፣ እዚኣ ተጌርካ፣ እዚኣ ክገብረልካ ኢኻ ትበሃል። ትምህርቲ ነፊዕካ ብሽክለታ ክገዝኣልካ እዩ። እምበር ንጎ ተሲኡ ሓደ ግዜ ሲ ኣይተለምድና መብዛሕትና ማለት እዩ። ብሽክለታ ክገዝኣልካ እዩ፣ ደስ ስለ ዝበለኒ ኣይብለካን እዩ። ኮነ ትነፍዕ ኣለካ፣ ገላ ክተርኢ ኣለካ። ስለዚ ነቲ ትረኽቦ ነገር ገለ ኮንትሪቢዩት ትገብር ኣለካ፣ ገለ ፐርፎርም ትገብሮ ተርእዮ ነገር ሲ ክህሉ ኣለዎ ዝብል ስለ ዝሓሰብና፣ ነቲ ጸጋ ኣምላኽ፣ ነቲ ነጻ ውህበት ኣምላኽ ክንቅበሎ ከዓ ንሽገር። በዛ ግዜ እንታይ ብሎ ዝዓዲ too good to be true፣ ብጣዕሚ ጽቡቕ ኮይኑስ ክትኣምኖ ዘጸግመካ። ውህበት ኣምላኽ ከዓ ከምኡ እዩ። ነጻ እዩ፣ ክትኣምኖ ከዓ ዘጸግመካ እዩ። ዘይግባኣካ ከመይ ጌርካ ትቕበሎ? ኮነ እግዚኣብሔር ይመስገን። ንዑ ከይተቐበልና ክንውስኸሉ ኣብ ንሓስብ ግዜ ነቲ ስራሕ ኣምላኽ ዲስክረዲት ኢና ንገብሮ። ሓደ ሰብ ኣብ እንዳ ሻሂ ኮፍ ኢልካ ከለኻ መፂኡ ድሕሪ ከፊሉልካ ከይዱ ንኣብነት ሲ፣ እሱ ምስ ከደ ኸዓ፣ "ኦ፣ ኣይተሰማዓንን፣ ባዕለይ ክኸፍሎ ከለኹ እዩ ደስ ዝብለኒ" ኢልካ ተወሲኽካዮ፣ እንታይ ኢኻ ትገብሮ ዘለኻ? ነቲ ዝኸፈለልካ ሰብ ዲስክረዲት ትገብሮ። ምሽ? ንኣምላኽካ ከምኡ ኢና ንገብሮ። ሓደ ሓደ ግዜ ነቲ ውህበት ጸጋ ኣምላኽ ከም ዘለዎ ተቐቢልና ክንዲ ንነብሮ፣ ናትና ነገር ክንውስኸሉ ከለና ናይ እግዚኣብሔር ስራሕ ዲስክረዲት ከም ምግባር እዩ ማለት እዩ። እግዚኣብሔር ባህ ዝብሎ ግን ነቲ ዝተገበረልና ውህበት፣ ምድሓን፣ ኩሉ ብሉጽ ጸጋ ተቐቢልና፣ ህይወትና ሂብና፣ ኣብ መመዓልቲ ምስኡ ክንነብር ከለና እግዚኣብሔር ደስ ይብሎ። እግዚኣብሔር ይመስገን። እሱ ኸዓ ክብሪ ይወስድ። እምበኣር ሕጂ እንታይ ኢና? ውሉድ ኣምላኽ ኢና። ካብ ኣምላኽ ተወሊድና ኢና። ነዚ ዘረጋግጸልና ኸዓ እንታይ እዩ? ውሉድ ኣምላኽ ምዃንካ ዘረጋግጸልካ መንፈስ ቅዱስ እዩ ኣብ ውሽጥና ዘሎ ማለት እዩ። ሮሜ 8:16 ከምኡ ኢሉ፣ ውሉድ ኣምላኽ ምዃንና ኸዓ እቲ መንፈስ ባዕሉ እዩ ምስ መንፈስና ኮይኑ እንታይ ዝገብር? ዝምስክር። እግዚኣብሔር ይመስገን። ስለዚ ኣብ ውሽጥና ዝምስክር መንፈስ ኣሎ። ውሉድ ምዃንና ዝገልጸልና መንፈስ ኣሎ ማለት እዩ። ስለ ውሉድ ምዃንና፣ ምድሓንና ካብ ደገ ክንሪኦ፣ ካብ ገለ ትምህርቲ ክንሰምዖ ኣይኮነን ዝድልየና። ኣብ ውሽጥና ኣሎ። መንፈስ ቅዱስ ውሉድ ከም ምዃንካ ኩሉ ግዜ ይምስክረልካ እዩ። እግዚኣብሔር ይመስገን። እንታይ ኢና ንርኢ ዘለና? ብኸመይ ከም ንውለድ። ስለዚ እቲ ስራሕ ናይ እግዚኣብሔር ኢልና ናትና ተራ ኸዓ ምቕባል፣ ምስ ተቐበልናዮ ኸዓ ውሉድ ንኸውን። እግዚኣብሔር ከመይ ገይሩ ይሰርሖ? ንዕኡ እዩ ዝምልከት። ኣብ ስራሕ ኣምላኽ ኢድና ከምዝን ከምትን ኣይበሃልን፣ ኣይኮነን? ምክንያቱ ናይ እግዚኣብሔር ስራሕ በእምሮ ኣይብጻሕን እዩ። ነገር ግን ነቲ ቃል፣ ነቲ ስርሑ ብግርህና ልብና ከፊትና ክንቅበሎ ከለና ኣብ ህይወትና እንታይ ይኸውን? ህያው ይኸውን፣ ዝሰርሕ ቃል ይኸውን ማለት። ስለዚ ናይ እግዚኣብሔር ስራሕ ኩሉ ግዜ ግርህና የድልዮ። ፈሪሳውያን ፍልጠት ኣምላኽ ዝነበሮም፣ መምህራን ሕጊ እዮም ነይሮም ኣይኮነን? መጽሓፍ ቅዱስ ኣጠንቂቖም ይፈልጡ፣ ቃል እግዚኣብሔር ኣጠንቂቖም ይፈልጡ፣ የሱስ ከም ዝመጽእ ይፈልጡ፣ መድሓኒ ከም መሲሕ ከም ዝመጽእ ይፈልጡ ነይሮም። ነገር ግን የሱስ ኣብ ማእከሎም ከሎስ እንታይ ገይሩ? ኣየለለይዎን። እቶም ገለ ፍልጠት ዘይነበሮም ደቀ መዛሙርቱ ግና ብግርህና ስለ ዝተቐበልዎ ንየሱስ ኣለልዮሞ፣ ተገሊጹሎም፣ ሰማያዊ ነገር ተገሊጹሎም፣ ኣኽቢሮም ኣገልጊሎም ከዓ ሓሊፎም። ስለዚ ዘድልየና ኩሉ ግዜ እንታይ እዩ? ግርህ ኢልካ ነቲ ቃል ኣምላኽ ምቕባል፣ ከም ዘለዎ ምቕባል። እግዚኣብሔር ውሉድ ኢኻ ተኢልካ ውሉድ እየ፣ ከም ውሉድ ከዓ ትመላለስ። ወላ ሓንቲ ምምርማር ዘድልየ ኣይኮነን ማለት እዩ። ስለዚ ውሉድ ኮይና ቅጽበታዊ ኢልና ኣለና፣ ተወሊድና ኢና። ውሉድ ኮይና ክንነብር ከዓ ከምዚ ብግርህና ክንቅበሎ የድልየና ማለት እዩ። እግዚኣብሔር ይመስገን። እምበኣር ውሉድ ካብ ኮንና ከም ውሉድ ኣብ ህይወትና ዝግለጽ ፍረ እንታይ እዩ? ወይ ከዓ ውሉድ ኮንካ ካብ ኣምላኽ ተወሊድካሲ ኣብ ህይወትካ ዝንጸባረቑ ዝግብኦም ነገራት እንታይ እዮም ከዓ ክንርኢ ኢና። እግዚኣብሔር ይመስገን። ውሉድ ብምዃንና ቀዳማይ ዝረኸብናዮ ረብሓ እንታይ እዩ? ምስ ኣምላኽ ዕርቂ ረኺብና። ወንጌል መሰረቱ እንታይ? እቲ መስቀል ዕርቂ ምስ ኣምላኽ ኣይኮነን። ውሉድ ዝኾንናሉ ምስ እግዚኣብሔር፣ እታ ቀደም ነፍስና ትሕለሉ ዝነበረት፣ ኣብ ጸልማት ዝነበረት፣ ካብ ኣምላኽ ወዲቓ ዝነበረት፣ ብመንፈስ ሞይትና ዝነበርና፣ ብውሉድ ብምዃን ግና ምስ ኣምላኽ እንታይ ረኺብና? ዕርቂ ረኺብና። ሮሜ 5:1 ከምኡ እዩ ዝብለና። ብእምነት ካብ ጸደቕና ምስ ኣምላኽ ብጎይታ የሱስ ክርስቶስ ሰላም ይሃልወና። ይሃልወና ይብል ኣጠቓቕማ ቃል ይመስለኒ። ኣሎና እያ እታ መልእኽቲ። ምስ ኣምላኽ ሰላም ኣሎና። ስለምንታይ? ብእምነት ጸዲቕና ካብ ክርስቶስ ማለት እዩ። ስለዚ ምስ እግዚኣብሔር ውሉድ ብምዃንና ዝረኸብናዮ ቀዳማይ ነገር እንታይ እዩ? ምስ ኣምላኽ ዕርቂ ረኺብና። ምስ ኣምላኽ ተዓሪቕና። እግዚኣብሔር ይመስገን። ቀደም ርሑቓት ዝነበርናስ ሕጂ ቀሪብና ኣቦ ኢልና ከማን ክንጽውዖ በቒዕና ማለት እዩ። ካልኣይ ምስ እግዚኣብሔር ሙሉእ ሕብረት ክንገብር ደገ ተኸፊቱልና። መጋረጃ ስለ ዝተኸፍተ፣ ጎይታ መስዋእቲ ኮይኑ ክንዳና ስለ ዝሓለፈ፣ ሓንሳእ ስለ ዝቐረዞ፣ ነቲ ማሕተም ስለ ዝፈትሖ፣ ውሉድ ኮይና ንእግዚኣብሔር ኣክሰስ ክንገብሮ፣ ክንቀርቦ፣ ኩሉ ግዜ ሕብረት ክንገብር ምስኡ እንታይ ተዋሂብና? ኣክሰስ፣ ኣፍ ደገ ተዋሂብና ማለት እዩ። ዳዊት ብትንቢት እንታይ ነይሩ? በየን ኣትየ ንእግዚኣብሔር ከመስግኖስ ደጌታት ጽድቂ ተኸፊቱለይ ኣይበለን፣ ክፈቱለይ። ምሽ? ጎይታ ክገልጽ ከሎ ንዳዊት ብትንቢት ይዛረብ ከም ዝነበረ ነቲ ሓደ ኪዳን ይዛረብ። ንስኻትኩም ግና ኣዒንትኹም ይረኣያ እሞ ብፁዓን ኢኹም ኢሎም ሓደ ቦታ። ስለዚ ዳዊት እንታይ ኢና ንብል ዘለና? ውሉድ ብምዃንና ሲ ኣፍ ደገ መጋረጃ ተኸፊቱ እዩ። ምስ እግዚኣብሔር ነፃ ዝኾነ ኣክሰስ ኣለና። እግዚኣብሔር ይመስገን። ቀዳማይ ቆሮንቶስ 1:9 እውን ከምኡ ይብል፣ እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸውዓኩም ኣምላኽ እንታይ እዩ? እሙን እዩ። ስለዚ እግዚኣብሔር ናብ ሕብረት ወዱ የሱስ ክርስቶስ፣ ናብ ሕብረት ናብኡ ይጸውዐና ማለት እዩ። እግዚኣብሔር ይመስገን። ውሉድ ብምዃንና ከዓ ዝረኸብናዮ ረብሓ እዩ። ካልእ ኣባ ኣቦ ኢልና ክንጽውዕ በቒዕና። ከምቲ መጀመርያ ዘንበብናዮ ጥቕሲ ሮሜ 8:14 ክሳብ 15፣ ንስኻትኩም ሲ ነቲ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም ተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን እሞ፣ ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም ኢሉ። ኣብ ገላትያ 4:6 እውን ደጊምዎ ኣሎ፣ the same ሓሳብ። ስለዚ ኣብ ውሽጥናስ ኣባ ኣቦ ኢልና ክንቀርቦ፣ ንእግዚኣብሔርስ በቦነቱ ኢንቲሜት ኮይና ቀሪብና ክንቀርቦ እቲ ውልድነት መሰል ሂብና ማለት እዩ። እግዚኣብሔር ይመስገን። ካልእ ከም ተወሳኺ ተቐበልናዮ እንታይ እዩ? ኣብ ውሽጥና ዘትረፍርፍ ዝዛሪ ህይወት ኣሎ፣ ውሉድ ብምዃንካ ማለት እዩ። ውሉድ ኣምላኽ ብምዃንናስ መንፈስ ቅዱስ ኣባና ስለ ዘሎ ኣብ ውሽጥና ዝንቀሳቐስ ህይወት፣ ኣብ ውሽጥና ዝንቀሳቐስ ዘትረፍርፍ ጸጋ፣ ዘትረፍርፍ ህይወት፣ ዘትረፍርፍ ሰላም ከም ዘሎ ይነግረና። ካበይ ዝተላዕለ? መንፈስ ቅዱስ ኣባና ስለ ዘሎ። መንፈስ ቅዱስ ብኸመይ ናባና መጺኡ? ውሉድ ስለ ዝኾንና፣ ስለ ዝተቐበልናዮ። እግዚኣብሔር ይመስገን። ኣብ ዮሃንስ 7:37 ትፈትዋ ጥቕሲ እያ፣ ሓንቲ ካብተን ውሑዳት ትፈትወን ጥቕሲ ማለት እዩ። ዮሃንስ 7:37 ክሳብ 38 ጎይታ ከምዚ ኢሉ፣ በታ ዳሕረይቲ ዓባይ መዓልቲ በዓል የሱስ ደው ኢሉ ጨደረ በለ እውን፣ ዝጸምአ እንተሎ ናባይ ይምጻእ እሞ ይስተ። ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ህይወት፣ ማይ ህይወት ክውሕዝ እዩ። ካበይ እዩ ዝውሕዝ? ካብ ደገ ኣይኮነን፣ ካብ ከብዱ። እቲ ዘድሊ ኸ እንታይ እዩ? ብኣይ ዝኣምን፣ ብክርስቶስ ዝኣምን ከዓ ውሉድ ኮይኑ እዩ። ኣሚንና ውሉድ ስለ ዝኾንና ኣብ ከብድና ዝውሕዝ ዘንጀርብ ህይወት ኣሎ። እግዚኣብሔር ይመስገን። ኣብኡ ኩሉ ኣሎ። ኣብ ውሽጥና ሰላም ኣሎ። ኣብ ውሽጥና ሓጎስ ኣሎ። ዕረፍቲ ኣሎ። ጸጋ ኣሎ። ጥበብ ኣሎ። ምስትውዓል፣ ብዙሕ ነገር እዩ ዝፈልፍል። ስለምንታይ? ንሕና ገለ ስለ ዝኾንና ኣይኮነን። ብውልድነትና መንፈስ ቅዱስ ኣባና ስለ ዘሎ ማለት እዩ። እግዚኣብሔር ይመስገን። ጎይታ ብዮሃንስ 10:10 ከምዚ ኢሉ፣ ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽእን እዩ። ኣነ ግና ህይወት ምስ ተረፎ ምእንቲ ክረኽባ እየ ዝመጻእኩ። ስለዚ ህይወት ጥራይ ዘይኮነስ ህይወት ምስ ተረፎ ኣባና፣ ኣባይ፣ ኣባኹም ኣሎ። እግዚኣብሔር ይመስገን። ህይወት ጥራይ ኣይኮን፣ ዘትረፍርፍ ህይወት ማለት ንዓና ሓሊፉስ ንኻልኦት ዝኸውን። ክብሪ ንኣምላኽ ይኹን። የሱስ ጎይታ እዩ። ውሉድ ብምዃንና ዝረኸብናዮ ካልእ ፍረ ዕድል ከኣ እንታይ እዩ? ድምፂ ኣምላኽ ንሰምዕ። ድምፂ ኣምላኽ ክንሰምዕ ዕድል ተዋሂቡና። ውሉድ ሲ ድምፂ ኣቦኡ ዝሰምዕ ስለ ዝተማሃረ፣ ቃላት ስለ ዘጽንዐ ዘይኮነ፣ ምስኡ ካብ ዘለዎ ርክብ እንተ ደኣ ዘይኮነ፣ ባይ ኔቸር ኣብኡ ከለኻ ድምፂ ወላዲኻ ተለሊኻ ትሰምዕ ኢኻ። ካብ ካልእ ሰብ ንላዕሊ እቲ ውሉድ ድምፂ ኣቦኡ ዝሰምዕ ማለት እዩ። ድምፂ ኣምላኽ ምስማዕ ከኣ መሰል ውልድነት እምበር ናይ ኣገልግሎት ውህበት ጸጋ ኣይኮነን። እዚኣ ሓዛ። ድምፂ ኣምላኽ ምስማዕ ናይ ውልድነት መሰል እዩ እምበር ናይ ኣገልግሎት ውህበት ጸጋ ኣይኮነን። ጎይታ ከምኡ ኢሉ ኣብ ዮሃንስ 10:27 ጎይታ እንታይ ኢሉ? እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸኣ ኣለልየን፣ ንሳተን እውን ይስዕባኒ። ስለዚ ዕድል ተዋሂቡና እዩ። ብዙሕ ግዜ ስለ ንጋገ እቲ ድምፂ ኣምላኽ ምስማዕ ምስ ውህበታት ጸጋ ስለ ንተሓሓዞ ከምኡ ኣይኮነን። ኦፍ ኮርስ ውህበታት ጸጋ ንማሕበር ንምህናፅ እግዚኣብሔር ኣብ ዝተፈላለየ ክቐምጥ ይኽእል እዩ። ግን ድምፂ ኣምላኽ ንኽንሰምዕ እዚ ውሉድ ምዃን የድሊ። መንፈስ ቅዱስ ኣባና ኣሎ። በቲ ናይ ውልድነት መንፈስ ውሽጥኻ ይዛረብ እዩ። መንገድኻ የርእየካ፣ ኣብ ዙርያኻ ዘሎ የርእየካ፣ ክኸውን ዘለዎ ነገር የርእየካ። ኣይኮነን? እግዚኣብሔር ይመስገን። ካልእ ውሉድ ብምዃንና ዝረኸብናዮ እንታይ እንተኢልና፣ ምሉእ ትብዓት ኣሎና። ውሉድ ተኾንካ እሞ ኸዓ ኣቦኻ ከም ዘፍቅረካ ትፈልጥ ተኾንካ ኩሉ ግዜ ኮንፊደንት ኢኻ፣ ትብዓት ኣለካ። ገለ ተኾይነ ሲ ክከላኸለለይ እዩ፣ ኣብ ዙርያ ኣሎ ዝብል ሓሳብ ስለ ዘለካ ማለት እዩ። ስለዚ ምሉእ ትብዓት ኣለና። ካልኣይ ጢሞቴዎስ ምዕራፍ 1:6 ክሳብ 7 እንታይ ኢሉ? በዚ ምኽንያት ሲ ኢሉ ጳውሎስ ንጢሞቴዎስ ዝጽሕፈሉ ከሎ፣ ኣምላኽ ሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን። እግዚኣብሔር ይመስገን። ምሳሌ 28 እውን ሓደ ከምኡ ይብል፣ ረሲኣንሲ ዝወዮም ዘይብሎም ይሃድሙ፣ ጻድቃን ግና ከም ሽደን ኣንበሳ ይተብዑ። ውሉድ ብምዃንና ኣብ ውሽጥና ዘትብዕ መንፈስ ኣሎ። እቲ ዝተቐበልናዮ መንፈስ ከምዚ ጢሞቴዎስ ዝበለና መንፈስ ሓይልን ፍቕርን ቅጽዓትን ወይ ከዓ ሰልፍ ዲስፕሊን፣ ርእስኡ ዝገትእ ሓይሊ ዘለዎ ትብዓት ዝህበካ መንፈስ እዩ ኣብ ውሽጥና ዘሎ። እግዚኣብሔር ይመስገን። ካልእ ውሉድ ብምዃንና ወረስቲ ድማ ኢና። ቃል ኣምላኽ እንታይ ኢልና? ኣምላኽ ወረስቱ፣ ንክርስቶስ ድማ መዋርስቱ። እግዚኣብሔር ይመስገን። ገላትያ 3:29 እንታይ ኢሉ? ናይ ክርስቶስ ካብ ኮንኩም ደጊም ዘርኢ ኣብርሃም ኢኹም፣ ከምቲ ተስፋ እውን ወረስቲ ኢኹም። ስለዚ ክንወርስ ተጸዊዕና ኢና። ወረስቲ ኢና። ውሉድ ወራሲ እዩ፣ ምሽ? ወራሲ ከም ምዃኑ ይፈልጥ እዩ። ናይ ስድርኡ ሃብቲ፣ ናይ ቤቱ ሃብቲ ናቱ ከም ምዃኑ ይርድኦ እዩ። ስለዚ ንሕና ድማ ከምኡ ኢና ዝብለና ኣሎ። እግዚኣብሔር ይመስገን። ኣብ ሉቃስ 12:32 እውን ጎይታ ከም ኢልዎ፣ ኣታ ሒደት መጓሰ፣ እንታይ ኢልዎ? እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራሕ። እግዚኣብሔር ይመስገን። ውሉድ ብምዃንና ካልእ ዘለና እንታይ እዩ? ኣብ ብርሃን ንመላለስ። ቀደም ጸልማት ነይርኩም ኢኹም እሞ ኢሉ ቃል እግዚኣብሔር። ሕጂ ግና ብክርስቶስ እንታይ ኢኹም? ብርሃን ኢኹም። ኣብ ብርሃን ምምላስ ከ እንታይ ማለት እዩ? ጸልማትን ብርሃንን እንታይ ፍልይ ተልኩም? እዚ ገዛ ሕጂ ድሕሪ ልጭት ፊናዮ ሓደ ነገር ኣይክእልን ኢኻ። ደንበርበር እንዳበልካ ኢኻ ትኸይድ። ናበይ ከም ትኸይድ ኣይትፈልጥን ኢኻ። እናተጎዳእካ፣ እናተናጓዕካ ትኸይድ ማለት እዩ። ብርሃን ተሎ ግን ትፈልጥ። ኣብ ሴድያ ከም ዘሎ ስለ ትርኢ፣ ንጸጋም ገጽካ ተግልስ፣ ከመይ ጌርካ ከም ትወጽእ ከኣ ትፈልጥ። ኣብ ብርሃን ኣሎ ዝበሃል ፍልጠት ኣለዎ። እንታይ ከም ዝገብር ትፈልጥ እዩ። ናበይ ከም ዝኸይድ ትፈልጥ እዩ። ንስኻትኩም ኣብ ጸልማት እዩ ዘለኹም፣ ኣነ ግና ናበይ ከም ዝኸይድ ትፈልጥ እዩ እሞ፣ ኣብ ብርሃን ከም ዘለኹ ጎይታ ክምህሮም ከሎስ ከምኡ ኢሉ፣ ብርሃን ከለኩም ብብርሃን ተመላለሱ ክብል ከሎ ማለት እዩ። ስለዚ ብብርሃን ክንመላለስ፣ ኣብ ብርሃን፣ ካብ ጸልማት ናብ ብርሃን እንታይ ኮይና ኢና? ተሰጋጊርና ኢና። ምክንያቱ እግዚኣብሔር ብርሃን እዩ። ኣብ ብርሃን ኣምላኽ ኢና ንመላለስ ዘለና። ስለዚ ኣዒንትና ይርኣየ፣ ውሽጥና ተኸፊቱ እዩ። ኣብ ዙርያና ዓለም ከም ትብሎ በቲ ንርኢ ኮና ንኸይድ። ተረ በቲ ናይ እግዚኣብሔር ብርሃን። ልክዕ ከምዚ ላምፓዲና ሒዝካ ኣብ ጸልማት ከም ትኸይድ፣ እግዚኣብሔር ከምኡ ኮይኑና እዩ ማለት እዩ። ኣብ ጸልማት ነርና፣ ግን ምስ መጸ ብርሃን ስለ ዝኾነ፣ እቲ ባና ዝነበረ ጸልማት ከኣ ናይ እግዚኣብሔር ብርሃን ክሕዞ ስለ ዘይከኣለ፣ ካባና ስለ ዘልገሰ፣ እግዚኣብሔር ብርሃን ኮይኑ ኣባና ኣሎ። እግዚኣብሔር ይመስገን። ኣብ መወዳእታ፣ ሓደ ካብ ብዙሕ ጠቕሶ ዘለኹ ማለት እዩ፣ ውሉድ ብምዃንና እንታይ ኣለና? ስልጣን ኣለና። ናይ ውልድነት ስልጣን። ጎይታ እንታይ ኢሉ? ተመንን ዓንቀረቤትን ኩሉ ሓይሊ ጸልማትን ክትረግጹስ ስልጣን ሂበኩም ኣለኹ፣ ዝጎዳእኩም ከዓ የልቦን። እዚ መሰል ውልድነት እዩ። ጎይታ ብዝኸፈሎ ኩሉ እዚ ስልጣን ተዋሂብና እዩ። ነገር ግን ስልጣንና ዘይንፈልጥ ተኾይንና ኩሉ ግዜ ተሰዓርቲ ኢና ንኸውን። ስልጣን ከሎካ ስልጣን ምፍላጥን ዘይምፍላጥን ብዙሕ ፍልልይ ዘምጽእ ኣብ ህይወት ማለት እዩ። እግዚኣብሔር ይመስገን። ሓደ ግዜ ናሽናል ጂኦግራፊ ዶክመንታሪ ነይረ ሲ እንታይ እየ ተምሃርኩላ ማለት እዩ። ኣንበሳ፣ ተን ሴት ኣንበሳ ነይራ ምስ ኮራኹር ደቃ ማለት እዩ። ደቂሳ ስለ ዝነበረት እተን ኮራኹር ከዓ ካብቲ ዝተሃድነ ስጋ ይበልዑ ነይሮም። ዝብኢ ከዓ ኩሉ ዓመት ዝብኢ ከዓ እንታይ ባህሪ ኣለዎ? ፈራሕ እዩ። ግን ክፈራሕ ከም ምዃኑ የርእየካ እዩ። መጀመርያ ከፍርሓካ እዩ ዝፍትን ማለት እዩ። ተፈሪሕካ ይጓየየካ፣ ተቢዕካ ድሕር ኣሰንቢድካዮ ወይ ተባዕ ከም ምዃንካ ተሪእካ ይሃድም ማለት እዩ። ሕጂ እቲ ዝብኢ ከዓ እተን ኮራኹራ ናብ ዝተን ቆልዑት ከም ዘይፈልጣ ፈልጥ እዩ። ስልጣን ከም ዘለወን፣ ኣንበሳ ዝፍራሕ እንስሳ ከም ምዃኑ ቆልዑት ኣይፈልጡን እዮም። ኣዲኦም እያ ተርእዮም። ሕጂ መፂኡ እንታይ ይገብር? ክበልዕ ስለ ዝደለየ ኣዲኦም ከዓ ደቂሳ ስለ ዝረኣየ ነዞም እንስሳታት የፈራርሖም፣ ወሳ ገብረሎም። እንታይ ክገብር ደሊ? ከርሕቖም እሞ ክበልዕ። ኣዲኦም ምስ ረኣየቶ እንታይ ትገብር? መፅያ ተሰንብዶ ማለት እዩ። እንታይ እያ ትገብር ዘላ? ንደቃ ተርእዮም። ንስኻትኩም ሲ ትፍርሑ ኢኹም፣ ክትፈርሑ የብልኩምን ዝብል መልእኽቲ ከተዕብዮም ስለ ዝደለየት ማለት እዩ። ልክዕ ከምኡ ምስ ገበረቶ እቶም ንኣሽቱ ኣናብስ ከዓ ከምኡ ክገብሩ ጅመሩ ማለት እዩ። ስለዚ ፍልይ እንታይ እዩ? ስልጣን ኣለዎም ብተፈጥሮ፣ ግን ይፈልጥዎ ድዮም? እቶም ትሬን ትገብሮም ነይራ ማለት እዩ። ስለዚ ንሕና ከዓ ስልጣን ኣለና። ኣብ ልዕሊ ስልጣን ጸልማት ስልጣን ኣለና። ብጎይታ የሱስ ክርስቶስ ስልጣን ኣለና። ክንገዝእ፣ ስራሕ ጸልማት ከነፍርስ፣ ኣብ ህይወትና ይኹን ኣብ ካልእ ኣብ ዙርያና ዘሎ ብጸሎትና ብዙሕ ነገር ክነፍርስ ንኽእል ኢና። መንፈስ ቅዱስ ኣባና ስለ ዘሎ፣ ስልጣን ስለ ዝተዋሃበና ማለት እዩ። እግዚኣብሔር ይመስገን። ስለዚ ኣብ ምፍላጥን ዘይምፍላጥን ብዙሕ ጋፕ ኣሎ ማለት እዩ። ገላትያ 4:1 እንታይ ኢልዎ? ኣነ ግና እብል ኣለኹ ኢሉ። ወራሲ ብዘነቱ ከሎ ጎይታ ኩሉ ክነሱ ክሳዕ እታ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መግትን እምበር ንሱም ባርያን በበይኑ የብሎምን። ማለት ወራሲ ከለኻ ክሳዕ እቲ ፍልጠት ብጽሕና ትበጽሖ፣ ወራሲ ከማንካ ክሳዕ ዝርዳእካ ንስኻን ባርያን ሲ ፍልልይ ዘይብልካ ትኸውን። እንታይ ማለት ስልጣን ከለካ፣ ስልጣን ዘለካ ክሳዕ ዘይፈለጥካ ግዜ ፍልልይ የብሉን። ካብ ስልጣን ዘይብሉ ንስኻ ማለት ግን ስልጣን ኣለካ ይትፈልጦ ኢኻ። ስለዚ ውሉድ ከም ምዃንና ስልጣን ከም ዘለና ፈሊጥና ነቲ ስልጣንካ ኤክሰርሳይዝ ክንገብሮ ምስ ጀመርና፣ ብትብዓት ክንወፅእ ምስ ጀመርና፣ ብስም የሱስ ክርስቶስ ኩሉ ነገር ክንቅይር ምስ ጀመርናስ ንፈልጥ ማለት። ስለዚ ውሉድ ብምዃንና ስልጣን ኣለና። እግዚኣብሔር ዝሃበና ስልጣን። እግዚኣብሔር ይመስገን። ኩሉ ክገልጾ ጸናሕኩ እንታይ እዩ? ውሉድ ኣምላኽ ስለ ዝኾንና ኣብ ህይወትና ዝተዋሃበና ነገር ክንፈልጦ ዘለና ቅኑዕ ርድኢት ክህልወና ዘለዎ እሞ ብኡ ከዓ ክንመላለስ ዝግባኣና ነገራት እየ ክዛረብ ጸኒሐ። እግዚኣብሔር ይመስገን። ነገር ግን መሰል ውልድነትና ክንዝንግዕ ከለና ከም ፍቑራት ሰዓብቲ ኣምላኽ ዘይኮነስ ከም ጓና ክንመላለስ ኣብ ንጅምረሉ። ሓደ ሓደ ግዜ ከም ውሉድ ምምላስ ተገዲፍካዮ ንእግዚኣብሔር እንታይ ኢኻ ትኸውን? ልክዕ ከም ጓና ትኸውን ማለት እዩ። ትርሕቕ ካብቲ ቅርበት ዘለካ ምስ ኣምላኽ። ከምዚ ክንመላለስ ኣብ ንጅምረሉ ግዜ ኣብ ህይወትና ዝግለጹ ሓደ ሓደ ነገራት ኣለዉ። ሓደ ካብኡ፣ ገለ ካብኡ ክጠቅስ እየ ማለት እዩ። እግዚኣብሔር ይመስገን። ስለዚ ከም ውሉድ ዘይኮነ ከም ጓና ክትመላለስ ኣብ ትጅምረሉ ውሉድ ክነስኻ ሓደ ዘይዕጉብ ህይወት ኣለና። ህይወትና ኣይዓግብን እዩ። ሰላም ዕረፍቲ የብሉን። ምክንያቱ ሓንሳእ ብርሃን ስለ ዝጠዓምና ኣብ መንጎ ክልተ ነገራት ምቕርቃር። ውሉድ ኮይና ብብርሃን ናይ እግዚኣብሔር ብመንፈስ ቅዱስ ምልኣት ክንመላለስ እናተጸዊዕና፣ ነገር ግን ካብ ወፂና ኣብ መንጎ ዓለምን ኣብ መንጎ ናይ እግዚኣብሔር ነገርን ስለ ንኸውን ዕጋበት የብልናን። ኣብ ዓለም ሰላም ኣይትረክብን ኢኻ። ኣብቲ ናይ እግዚኣብሔር ነገር ከዓ ጎዲልና ስለ ዘለና ከም ውሉድ ስለ ዘይኮና ዘይዕጉብ ህይወት፣ ሰላም ዘይብሉ፣ ዕረፍቲ ዘይብሉ ህይወት ክንመላለስ ንቃላዕ ማለት እዩ። ካልእ ኣብ ክሲ ዝነብር ህይወት፣ again፣ ሓንሳብ ብርሃን ስለ ዝጠዓምና ኩሉ ግዜ ከም ቀደም ኣይንኸውን ኢና። ኣብ ጸልማት ከለኻ ሓጢኣት ተገበርካ ብዙሕ ዝኸሰካ ዝስማዓካ ነገር የለን። ሓንሳብ ጎይታ መጺኻ ብርሃን ተጥዒምካ፣ መንፈስ ቅዱስ ጥዒምካ ኣብ ህይወትካ እቲ ናይ እግዚኣብሔር ህይወት ተተለማሚድካ ካብዚ ወፂኻ ናብ ካልእ ክዝሕል ናብቲ ካብ ውልድነት ውፅእ ዝበለ ህይወት ክትከይድ ምስ ጀመርካ ግን ኩሉ ሳዕ ህይወት ኣብ እንታይ ትኸውን? ኣብ ክሲ እያ ትነብር። እቲ ከሳሲ ስለ ዘይዓርፍ ማለት እዩ። መንፈስ ቅዱስ ርግጽ ይወቕሰካ እዩ፣ ግን ኣይከስስን እዩ። ክንጋገ ከለና መንፈስ ቅዱስ ኣብ ውሽጥና እንታይ ይገብር? ይወቕሰና፣ ንምለስ፣ ምስ ኣምላኽ ከዓ ሰላምና ተዓርዩ ናብ ንቡር ህይወትና ንመላለስ። ካብዚ ወፂና ግን ክሲ ይበዝሓና። ስለዚ ክሲ ዘለዎ ህይወት ክንነብር ንጅምር ማለት እዩ። ካልእ ትብዓት ዝጎደሎ ህይወት ይህልወና። ትብዓትና ይወስድ። ምክንያቱ ትብዓት ዝህብ ውሽጢ መንፈስ ቅዱስ ናይ እግዚኣብሔር ህልውና ጥራሕ እዩ። ኣብ ካልእ ክንረኽቦ ስለ ዘይንኽእል። እግዚኣብሔር ይመስገን። ካልእ እውን እቲ ህይወትና ናይ ስክፍታ ህይወት ይኸውን ማለት ትስከፍ። ልክዕ ከምዚ ኣብ ሓደ ገዛ ሲ ውሉድ ተሎ ጓና ካብቲ ገዛ ቅመጥ ኮይኑ ክልቲኦም ሓደ ዓይነት ትብዓት የብሎም ኣይኮነን። ብዙሕ ግዜ ዋላ ጽቡቅ ጌርካ ቴክ ኬር እናገበርካዮ እቲ ውሉድ ኩሉ ሳዕ መሰለይ ኢሉ ዝሓስብ ብትብዓት እዩ ዝነብር፣ ዋላ ሓንቲ ይመስሎ። እቲ ጓና ግን ዝኾነ ነገር ፕሮሰስ ዝገብር ስክፍታ ኣለዎ። ከምዚ ደብለኒ ክኸውን፣ ከምዚ ክኸውን ዝብል ነገር ስክፍታ ይሕዘካ ማለት እዩ። ስለዚ ካብቲ ውልድነት ዝብል ጥምቀት ምስ ኣምላኽ ክንወፅእ ከለና ናይ ስክፍታ ህይወት ከዓ ክትነብር ትጅምር ማለት እዩ። ካልእ ዝተሰዓረ ህይወት ይህልወና። ኣብ ውሽጢ ናይ ውሉድ ኮንካ ክትመላለስ ከለካ ተባዕ ህይወት ኣለካ። ኦፍ ኮርስ ኣብዚ ምድሪ ፈተና ኣሎ። ኣብ ህይወት ነፍሲ ወከፍና በብመዓልቱ መልክዑ ዝቀያየረ ዝተፈላለየ ሽግራት፣ ቻለንጅ ክህሉ ናይ ግድን እዩ። ነገር ግን ውሉድ ኮንካ ብመንፈስ ብእምነት በርቲዕካ ክትመላለስ ከለካ ክትስዕሮ ትኽእል ኢኻ። ምክንያቱ ንዓለም ንስዕረላስ እንታይ ኢሉ? እምነትና እያ። እታ ጽንዕቲ እምነት ብውልድነት ዝረኸብናያ ውሽጥና ዘላ እንታይ ኮይና ኩሉ ግዜ ሰዓርቲ እናኾንና ኢና ንመላለስ ማለት እዩ። እግዚኣብሔር ይመስገን። ካብዚ ክንወፅእ ከለና ግን ህይወትና ዝተሰዓረ ይኸውን። ነገራት ይስዕሩኻ። ተሲእካ ሓደ ኣጋጥመካ ከሎ ብውዳቕ ትኸውን። ንድሕሪት ትምለስ፣ ትደክም፣ ትሕለል። እዛ ካብ ምንታይ ተላዕለ እዩ? ስፍራና ስለ ዝሓደግና ማለት እዩ። ስፍራና ከዓ እንታይ እዩ? እታ ናይ ውልድነት ቦታ፣ ውሉድ ምዃን ዝብል ነገር ማለት እዩ። እግዚኣብሔር ካልእ ብዙሕ ግዜ ዘሰክፈካ እንታይ ውሉድ ኩነስና ከም ዘይውሉድ ንመላለሰሉ ንእግዚኣብሔር ብቐጥታ ዘይኮነስ ከም ብተዘዋዋሪ ትደልዮ። እንታይ ኢልካ ትሓስብ? ንኻልኦት እዩ ቀረባ እግዚኣብሔር ንዓይስ ኣይሰምዓንን እዩ ዝብል ምምስሳል፣ ምሽ? ምስትምሳል፣ ሶሪ። ከም ምስትምሳል ነገር ስሜት ትሓደር ትጅምር። እዚ ኸዓ ናበይ ይወስደካ? ክጽልይ ኢልካ ትደሊ። ኣብ ጸጋ ካልኦት ትውከል። ናይ ህይወትካ ነገር ኣብ እምነት ናይ ካልኦት ትውከል። እዚ ቅኑዕ ኣይኮነን፣ መጽሓፍ ቅዱሳዊ ኣይኮነን። እግዚኣብሔር ኣፍ ደገ ከፊትልና እዩ። ውሉድ ኮይንና ክንመላለስ፣ ድምፁ ክንሰምዕ፣ ካብኡ ክንቅበል፣ ምስኡ በቃ ቫይብራንት ዝኾነ ሪሌሽንሽፕ ክህልወና እዩ ጸዊዕና። ኣምላኽ ፌቨሪቲዝም ዝበሃል የብሉን። ኩላትና ብሓንቲ ፍቕሪ ይፍቀረና ብመስዋእቲ ወዱ የሱስ ክርስቶስ። እግዚኣብሔር ንሓደ ነገር እዩ ፌቨር ዝገብር። ንሱ ከዓ ቃሉ። መጽሓፍ ቅዱስ እንታይ ኢሉ? ንቓሉ ሓለፋ ስሙ ኣኽበሮ። ስለዚ ንቓሉ ተኸቢርናዮ ምስ ቃሉ ንኸብር እምበር ናይ ሰብ ሓለፋ ወይ ከምዚ ፌቨሪቲዝም እግዚኣብሔር የብሉን። ስለዚ እቲ ሓደ ካብቲ ሓደ ጽቡቕ ይሰምዖ ዝበሃል ነገር ኣብ መጽሓፍ ቅዱሳዊ ኣይኮነን። ውሉድ ተኾይንና በቃ ኣቲና ኢና። እቲ መጋረጃ ተኸፊቱ እዩ፣ ድምፁ ክንሰምዕ ንኽእል ኢና፣ ኣክሰስ ኣለና ማለት እዩ። ስለዚ ናብዚ ክንምለስ የድልየና እዩ። ኣብ መወዳእታ ካብቲ ውሉድ ካብ ምዃን ካብ ምምላስ ወፂኻ ክትከይድ ከለኻ ዘጋጥም ነገር እንታይ እዩ? ንስሕተት ትምህርቲ ዝተጋለጽና ንኸውን ማለት እዩ። ዘዝመፀ ንፋስ ይማልኣካ። ስለምንታይ? መሰረትካ ጽኑዕ ስለ ዘይኮነ። መሰረትና ጽኑዕ ድሕር ዘይኮይኑ ብዝኾነ ኢና ንነቓነቕ ማለት እዩ። ንሓደ ክትስዕቦ ትጸንሕ፣ ጌጋ ከም ምዃኑ ትፈልጦ፣ ናብቲ ሓደ ትኸይድ፣ ህይወትካ ከምዚ ናይ እስራኤላውያን ናይ 40 ዓመት ኮለል ምዟር ከምኡ ይኸውን ማለት እዩ። ነገር ግን ውሉድ እንተኾይንና፣ ምስ ኣቦ ቅርበት ተሎና፣ ካብቲ ብደገ ንሰምዖ ንላዕሊ እግዚኣብሔር ቀረባና ከም ምዃኑ ተስተውዒልና፣ ኩሉ ግዜ እግዚኣብሔር ክምህረና እዩ፣ ሓቂ ከርእየና እዩ። ጌጋ ክመጽእ ከሎ ከዓ ዲስተርን ዝገብር ስፒሪት፣ መንፈስ ኣብ ውሽጥና ኣሎ። እዚ ከዓ ግን ብውልድነት፣ እዚ ኩሉ ንዛረቦ ዘለና ብዛዕባ ውህበት ጸጋ ኣገልግሎት ኣይኮንኩን ዝዛረብ ዘሎ። ውሉድ ብምዃንካ ትረኽቦ። እሱ ካልእ ኣርእስቲ። ስለዚ ብዙሕ ግዜ ስለ ንደናገር፣ ንኣብነት ምልላይ ክንብል ከለና፣ ኦፍ ኮርስ ምልላይ መናፍስቲ ዝብል ውህበት ጸጋ ኣሎ፣ ምሽ? ግን ምልላይ ናይ መንፈስ ከዓ ኣሎ ኣብ ውሽጥና። ውሉድ ብምዃንናስ ካብ መንፈስ ቅዱስ ዲስተርን ንገብሮ ውህበት ኣሎ ማለት እዩ። እግዚኣብሔር ይመስገን። እዚ ካልእ ከምዚ ኣብ ብሉይ ኪዳን እግዚኣብሔር እንታይ ኢልዎ? ኣብ ማእከልኩም ሲ ነቢ ወይ ራእይ ዝርኢ ተሎስ ብሕልሚ ብራእይ ብትንቢት እንታይ ገብሩ ይግለጸሉ ኢሉ። ሙሴ ባርያይ ግን ከምኡ ኣይኮነን፣ ገጽ ንገጽ እዩ ዝዛረቡ። ስለዚ ውሉድ ብምዃንና እዚ ዓይነት ፕሪቪሌጅ ዘለና፣ ገጽ ንገጽ ዝዛረቡ፣ ብውህበት ብኻልእ ብራእይ ኣይኮነን። ገጽ ንገጽ ግን ንኣምላኽ ክትርእዮን ክትዛረቦን ሲ ውሉድ ብምዃንካስ መሰል ኣለካ እዩ ዝብለና ዘሎ። ዝሓሸ መንገዲ ኣሎ። እግዚኣብሔር ይመስገን። ኣብ ኤፌሶን 4 14 ክሳብ 15 ክንርኢ ኢና። ከምዚ ይብል እቲ ቃል። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኔው ነጀውን ድፋእን እንኽብከብን ቆልዑ ምእንቲ ከይንኸውንሲ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። እንታይ ይብለና ዘሎ? ብንፋስ ኔው ነጀውን ድፋእ ከይንኸውን፣ ነዚ መጽእ ከይወስደና መታን ብፍቕሪ ንሓቂ እናሰዓብና ናብ ክርስቶስ ንዕበ። ስለዚ ነታ ምስ ኣምላኽ ዘላትና ውልድነት፣ ውሉድ ኣምላኽ ምዃንና ሒዝና ዓቂብና መሰረትና ጸኒዕና ኣብኣ ንመላለስ እሞ ኣይንስሕትን ኢና። ዘስሕት ክመጽእ ከሎ ኣቦኻ ኣባኻ ኣሎ። ካብቲ ዝሰምዖ ድምፂ ብደገ ንላዕሊ ዝዛረበካ ድምፂስ ኣብ ውሽጥኻ ኣሎ ማለት እዩ። እግዚኣብሔር ይመስገን። ስለዚ ኣይትናወፅን ኢኻ። እቶም ንእግዚኣብሔር ዝጥምቱ ከዓ እንታይ ኢሉ ቃል እግዚኣብሔር? ከምታ ዘይትናወፅ ንዘለኣለም ከዓ ፀኒዓ ትነብር ከረን ጽዮን እያ። እግዚኣብሔር ይመስገን። ስለዚ እንታይ ኢና ንብል ዘለና? ንምጥቕላል እዚ ሓሳብ ውሉድ ኢና፣ ካብ ኣምላኽ ተወሊድና ኢና፣ መንፈስ ቅዱስ ሓዲሩና እዩ፣ ማሕተም ተገይሩልና እዩ። እዚ ኩሉ ከዓ ኣነ ንስኹም ብዝገበርናዮ ስራሕ ኣይኮነን፣ ጎይታ ኣብ መስቀል ብዝኸፈሎ ዋጋ ማለት እዩ፣ ብዝኸፈሎ መስዋእቲ። ስለዚ እንታይ ኢና ንብል ዘለና? ናብቲ ናይ መጀመርያ ንመለስ፣ ናብ መሰረትና ንፈትሽ፣ መሰረትና ነጽንዓዮ እዩ። እግዚኣብሔር ይመስገን። መሰረቱ ዘይደልደለ ቤት ጸኒዑ ከም ዘይቅወም፣ መሰረት ናይ ክርስትና ህይወትና እንተዘይተዓሪኻ ከምኡ ዝገበርና እንተገበርና፣ ዝወሰኽና እንተወሰኽና ናብቲ እግዚኣብሔር ዝደልየና ክንበጽሕ ክንሽገር ኢና። ግዜ ክወስደልና እዩ። ኣብ ብዙሕ ነገር ክንዕንቀፍ ክትረኽባ ኢና ነብስና ማለት እዩ። ስለዚ እንታይ ይበሃል ምስላ ኣሎ? ጉይ ካብ ምውዓልሲ እንታይ ክሳድ ምሓዝ። ስለዚ ነቲ መሰረት ኣጽኒዕና ክንሕዝ ኣለና። ክርስትና ወይ ኣምላኽ ምምላስ በቲ ኣብዚ ሲዝን እዚ ኣብዚ ናትና ጀነሬሽን ዘሎ ኣብ ደገ ዝረአ ክንቀርጾ የብልናን። ክርስትና ከምኡ እዩ ማለት ኣይኮነን። ክርስትና ከምቲ ቃል ኣምላኽ ዝበሎ እዩ። ምስ ኣምላኽ ምምላስ ከምቲ እግዚኣብሔር ዝበሎ እዩ እምበር ከምቲ ዝበሃል ኣይኮነን። ምናልባሽ ኣብ ደገ ጎይታ እውን ከምኡ ኢልና ምሽ ብዙሕ ዘስሕት ትምህርትን ተኣምራት እውን ክህሉ ይኽእል እዩ። ሓቂ ከም ምዃኑ ክምስለካ ማለት እዩ። ኣይኮነን? ነቶም ሕሩያት ከይተረፈ እኮ ክሳዕ ዘስሕት ኢልና እዩ ጎይታ። ነቲ ዓብየ ዝብል ናይ እግዚኣብሔር ነገር ዝርድኦ ክሳዕ ዘስሕት ከማንሲ ናይ ጸልማት ስራሕ ክትርኢ ትኽእል ኢኻ። ተኣምራት ዝመስል ነገር ከምኡ ኣይኮነን። ካብቲ መሰረትና ኣይንነቓነቕ። ክንዓቢ ክንወጽእ ኢልናሲ ኣብ ዘየድሊ ክስታይ ክንዕንቀፍ መታን ውልድነትናስ ኣጽኒዕና ንሓዞ። ውሉድ ኣምላኽ እዩ ተወዲያ። ዝዓበየ መንነት እሱ እዩ። ካብ ውሉድ ካብ ምዃን ዝዓቢ ወላ ሓደ መንነት የለን። ውሉድ ኮይንካ ተወሊድካ ንስድራኻ ኣብ ዝተፈላለየ ግዜ ስልጣን ክህልወካ ይኽእል፣ ሽምካ ክቕየር ይኽእል፣ ጀነራል ትኸውን፣ ሚኒስተር ትኸውን፣ ንስድራኻ ግን ኩሉ ሳዕ እንታይ ኢኻ? ውሉድ ኢኻ። ኣይቅየርን እዩ። ስለዚ ኣብ ዘመን ኣብ ክርስትና ህይወትና ከዓ ውሉድ ኮይንና ንኣምላኽ ውሉድ ኢና ኩሉ ግዜ። ኣብ ህይወትና ዝተፈላለየ ነገር ተተገልጸ ምስ ግዜ ግዜያዊ እዩ። ታይትል ተተዋህበና፣ ማዕርግ ተተወሰኸና፣ ሰባት ኣንቱም ተበሉና፣ ብዙሕ ነገር ተወሰኸና፣ ውሉድ ኢና። ካብ ውሉድ ዝዓቢ ካልእ ታይትል የለን። እንታይ ኢሉ ቀዳማይ ዮሃንስ 3:1? እዚኣ ብሓደ ንምንባብ። ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ስለዚ ኸዓ ዓለም ንዕኡ ኣይፈለጠቶን እሞ ንዓና ኣይትፈልጠናን እያ። ውሉድ ኣምላኽ ተባሂልና ክንስመስ እቲ ኣቦ ከመይ ዝበለ ፍቕሪ ሃበና እዩ። ነዚ ዝብል ዘሎ መን እዩ? ዮሃንስ። ዮሃንስ ከ መን እዩ? ናይ ቅድሚ ሕጂን ናይ ሕጂን ናይ ድሕሪ ዝመጽእን ራእያት ተገልጸሉ። ብዙሕ ነገር ዝረኣየ፣ ሰብ ዘይረኣዮ ዝረኣየ ሰብ እንታይ ይብል ኣሎ? ውሉድ ኣምላኽ ተባሂልና ክንስመስ እቲ ኣቦ ከመይ ዝበለ ፍቕሪ ሃበና። ስለዚ ካብ ውልድነት ዝዓቢ መንነት የለን። ኩሉ ግዜ ክንኮርዓሉ ክንሕጎሰሉ ዘድልየና መንነት እንተሎ ውሉድ ኣምላኽ ምዃኑ። በዚ ዝርድኦ ሰብ ኩሉ ግዜ ኣይነቓነቕን እዩ፣ ኣይናወፅን እዩ። እግዚኣብሔር ይመስገን። ስለዚ ንምጥቕላል እንታይ እዩ? ኣብ ቤት እቲ ሓንቲ ኣቐዲመ ዝበልክዎ እቲ ዘይረአ ክፋል ናይ ዝኾነ ቤት እንታይ እዩ? መሰረት እዩ። መሰረት እንተሃነፅካ ኣብ ልዕሊ ብዙሕ ነገር ይግበር። ዘንፀባርቕ ነገር ትሰርሕ፣ ፊኒስትራታት ትገብር፣ ኩሉ እቲ ሰብ ዝሪኦ ላዕሊ ዘሎ እዩ እምበር ንመሰረት ዝሪኦ የለን። ኣይኮነን? ስለዚ መሰረት ግን እቲ ቀንድን ኣውራን ናይ ህይወትና እዩ። ስለዚ እቲ ንሕና ንህነፀሉ ዘለና መንፈሳዊ ቤት፣ ምስ ኣምላኽ ንመላለሰሉ ዘለና ህይወት ከዓ መሰረቱ እዚ እዩ፣ ውሉድ ምዃን። እግዚኣብሔር ይመስገን። ስለዚ ነዚ መሰረት እዚ ኣጽኒዕና ክንሕዞ ከድልየና እዩ ማለት እዩ። እግዚኣብሔር ክብሪ ይኹን። እምበኣር ነዚ ርድኢት ሒዝና ከይተነቓነቕና ክንመላለስ ኣብ ህይወትና እንታይ እዩ ዘድልየና ኢልና ክንዓጽም። እቲ ዋና ነገር እንታይ እዩ? ከምቲ ሆሴዕ 6:3 ዝበሎ ንእግዚኣብሔር ንፍለጦ፣ ክንፈልጦ ድማ ንስዓቦ። እቲ ንኣምላኾ ዝፈልጥ ህዝቢ ከዓ እንታይ ኢልዎ? ክስዕርን ክገብርን እዩ፣ ክብርትዕን ከዓ እዩ። እግዚኣብሔር ይመስገን። ንኣምላኾ ዝፈልጥ ህዝቢ ከዓ መን እዩ እንተኢልና ውሉድ እዩ። ዝተወልደ፣ ናብ ኣቦኡ ዝቐርብ፣ ድምፂ ኣቦኡ ዝሰምዕ፣ ናብ እግዚኣብሔር ኩሉ ግዜ ዝቐርብ፣ ንሱ ንኣምላኾ ይፈልጥ፣ ይስዕቦ ከዓ። እግዚኣብሔር ይመስገን። ስለዚ ከምዚ ከድልየና እዩ። ብኻልኣይ ደረጃ ከዓ እታ ዝዓበየት ኣብ ማቴዎስ 6:6 ጎይታ ከምዚ ኢሉ፣ ንስኻስ ክትጽሊ ከሎኻ ናብ ቤትካ እጾ፣ ናብ ቤትካ እቶ፣ ማዕጾኻ ኸዓ ዕጾ። ነቲ ብሕቡእ ዘሎ ኣቦኻ ለምኖ፣ እቲ ብሕቡእ ዝርኢ ኣቦኻ ኸዓ ብግህዶ ክኽሕሰካ እዩ። ምናልባሽ ኣፕሊኬሽን ናይዛ ጥቕሲ ኣብዚ ጀነሬሽንና ክትቅየር ትኽእል እያ ኢለ ሓሲበ። ሽዑ ግዜ ማዕጾኻ ዓጺኻ ክትጽሊ ተጀሚርካ ካልእ ዲስትራክሽን የብልካ። ምሽ ገዛኻ ምስ ተዓጸኻ ብሽዑ ግዜ ቴክኖሎጂ የለን፣ ቲቪ የለን፣ ገለ የለን። ገዛ ምስ ዓጸኻ ሰብ የለን፣ በይንኻ ምስ ኣምላኽ እዩ። ኣብዚ ሕጂ ግዜ ግን ማዕጾኻ ዓጺኻ ጽሊ ተመጺኻ ብዙሕ ገፋሕቲ ማዕጾታት ኣለዉ፣ ምሽ በዚ ዝኣቱ ሶሻል ሚድያ ኣሎ፣ ኢንተርነት ኣሎ፣ ሰብ ኣሎ፣ ቴሌፎን ኣሎ፣ ቲቪ ኣሎ፣ ብዙሕ ነገር ኣሎ ማለት እዩ። እዚ ኩሉ ማዕጾ ክንዓጽዎ ዘድልየና ኣብ ህይወትናስ ኣሎ ማለት እዩ። ብዙሕ ማዕጾታት ኢና ተጋሊጽና ዘለና ኣብ ዘመን እዚ። ነቲ ሓቀኛ ዝኾነ ናይ እግዚኣብሔር ድምፂ ከይንወስድ፣ ምስ ኣምላኽ ከይንመላለስ ብዙሕ ዲስትራክሽን ተኸቢብና ኣለና። ስለዚ እቲ ንዕወተሉ መንገዲ እንታይ እዩ? ካብዚ ኩሉ ወፂና ተሓቢና ውሽጥና ምስ ኣምላኽ ናይ ሕልፍኒ ህይወት ክንመላለስ ከሎና ማለት እዩ። እግዚኣብሔር ይመስገን። ኣብ ቤት ኣምላኽ ነሕልፎ ግዜ ውሑድ ሰዓታት እዩ። ሰንበት መፂና ዘለና 2-3 ሰዓት ካብ ይበዝሕ። ሰሙን ግን 168 ሰዓታት ኣለዎ ንነብረሉ ማለት እዩ። ኣብኡ ኢና ንሰርሕ፣ ኣብኡ ኢና ንእግዚኣብሔር ንፈልጦ፣ ኣብኡ ኢና ምስ እግዚኣብሔር ንመላለስ። ክብሪ ንኣምላኽ ይኹን። ስለዚ ካብቲ ዘለናዮ ፍልይ ዝበለ ነገር ክንገብር ከድልየና እዩ ማለት እዩ። ክብሪ ንኣምላኽ ይኹን። እንታይ ዝብል ኣበሃህላ ኣሎ ሰማዕክዎ ሲ፣ "The definition of insanity is doing the same thing over and over, expecting a different result." ማለት ሲ፣ ሓደ ነገር ለውጢ ክትርእየሉ ተጸቢኻ፣ ግና እቲ ትገብሮ ዘለኻ ነገር ድሕር ደይቀየርካዮ፣ ሓድሽ ለውጢ ክትርእስ ኣይትጸበ። ሓድሽ ለውጢ ክትርኢ ትጽበ ተለኻ ሲ፣ ተጸሊልካ ኣለኻ ማለት እዩ። ስለዚ ሓድሽ ለውጢ ፍልይ ዝበለ ነገር ተደሊኻ፣ ፍልይ ዝበለ ነገር ከዓ ክትገብር የድልየካ እዩ ማለት እዩ። እግዚኣብሔር ይመስገን። ስለዚ ኣብ ካልኣይ ዜና 16:7 እንታይ ኢሉ እግዚኣብሔር? ነቶም ፈጺሙ ልቦም ናብ ዝጽጋዕ ምእንቲ ከጽንዖም ሲ፣ ኣዒንቲ እግዚኣብሔር ኣብ ብዘላ ምድሪ እየን ዝዞራ። ስለዚ እግዚኣብሔር እንታይ ዝገብር ዘሎ? ዝዞራ ክብል ከሎስ ስካን እዩ ዝገብር ማለት እዩ። ኩሉ ሳዕ ህርመት ናይ ልቢ ይርኢ። ልብኻ ሲ እግዚኣብሔር እግዚኣብሔር እዩ ዝብል ዘሎ ወይስ ካልእ ነገራት እዩ ዝብል ዘሎ? እግዚኣብሔር እግዚኣብሔር ድሕር ኣሎ፣ ኣምላኽ ከመጽእ የዛርበካ፣ ህይወትካ ይልውጦ፣ ናብኡ ኣቕርበካ፣ መንፈሱ ይመላክ፣ ምስጢራት ይገልጸልካ፣ ኣዒንትኻ ናብኡ ክትገብር ይገብረካ፣ ፍልይ ዝበለ ህይወትካ ትመላለስ። ስለዚ እዚ እዩ ዘድልየና ማለት እዩ። ብፍጹም ልብና ንእግዚኣብሔር ክንቀርቦ፣ ክንፈልጦ፣ ክንስዕቦ። እግዚኣብሔር ይመስገን። ልዕሊ ኩሉ ከዓ ንቃሉ ብግርህነት ክንቅበሎ። ኣብዚ ዘመን ብዙሕ ክንስሕተሉ ካብ ንኽእል ነገራት እዚ ብግርህና ነቲ ቃል እግዚኣብሔር ከም ቃል ኣምላኽ ንኽትቀበል ትሽገረሉ ግዜ ማለት እዩ። ትምህርትታት ስለ ዝበዝሐ፣ ፍልጠት ስለ ዝበዝሐ፣ ናብቲ ሲምፕል ቤዚክ ዝኾነ ነገር ንኽትምለስ ቻለንጅ ዝገብረካ ግዜ እዩ። እቲ መልእኽቲ ናይ መጽሓፍ ቅዱስ ተዘይሒዝናዮ፣ እንታይ ክብል ከም ዝደለየ ተዘይፈሊጥና፣ ኩሉ ግዜ ንስሕት ኢና፣ ምሽ? ሓደ ሓደ ግዜ ተስተውዕሉ ዶ? ክንዘራረብ ከለና፣ ሓደ ሰብ ሓደ ሓሳብ ክገልጽ ደልዩ፣ ብዙሕ ኬዝ እናምፀ ቢልድ ይገብር። ክብሎ ዝደለየ ግን ድሓር ዓቒርዎ እዩ ዘሎ። ሓደ ነገር ክብለካ ስለ ዝደለየ፣ ብዙሕ ነገራት የምፅእ እሞ፣ እቲ ክብሎ ዝደለየ ሓሳብ ከይወድአ ከሎ ንኸልፎ። በቲ ዘምፅኦ ኣብነት ኣብ መንጎ ሒዝና ካልእ ክትዕ ንጅምር። ጓል መገዲ ንሕዝ ማለት እዩ። ሰዓት 2 ሰዓት ተዛሪብካ፣ እቲ ክብሎ ዝደለየ ከይሰማዕካ፣ ኣብ ኮለል ኢልካ ሓደ ነገር ከይሓዝካ ንፈላለ ኢና ኣይኮና፣ እቲ ዲስካሽን ወይ ዝርርብ ክንገብር ከለና። መጽሓፍ ቅዱስ ከዓ ከምኡ እዩ። እቲ ክብሎ ዝደለየ መልእኽቲ ተሒዝናዮ፣ ብኡ ክንነብር፣ ነቲ ቃል ኣምላኽ ከዓ ብኡ መጠን ክንሕዞ ኣይከሸግረናን እዩ። ዮሃንስ 20 30 ክሳብ 31 ብሓደ ንምንባብ። ከምዚ ኢሉ፣ የሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። ግናኸ የሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም እውን ብስሙ ህይወት ምእንቲ ክትረኽቡ እዩ እዚ ተጻሕፈ። እግዚኣብሔር ይመስገን። እንታይ ዝብል ዮሃንስ? ብዙሕ ነገር ገይሩ እዩ። እቲ ተገይሩ ተጻሒፉ ዘሎ እውን ንሓደ ዕላማ እዩ። ብኡ ክትድነቕ ወይ ብኡ ክትካታዕ ክትመራመረሉ ኣይኮነን። እዚ ኩሉ ዝተጻሕፈ ሲ የሱስ ክርስቶስ ወዲ ኣምላኽ ምዃኑ ክትኣምኑ፣ ኣሚንኩም ከዓ ህይወት ክትረኽቡ። ስለዚ መልእኽቲ ናይ መጽሓፍ ቅዱስ ካብ መጀመርታ ክሳብ መወዳእታ እዚ እዩ። ናብ ፍልጠት ወዲ ኣምላኽ ከብጽሓና፣ እቲ ውሉድ ምዃንና ክንፈልጥ፣ ንኣምላኽ ክንቀርቦ፣ እሱ ዝደልየልና ህይወት መታን ክንመላለስ ማለት እዩ። እግዚኣብሔር ይመስገን። ስለዚ እቲ መልእኽቲ ናይ ሎም መዓልቲ እንታይ እዩ? ውልድነት። ውሉድ ኢና። ካብ ኣምላኽ ተወሊድና ኢና። ትብዓት ኣለና። መንፈስ ቅዱስ ኣባና ኣሎ። ርሑቕ ኣይኮነን ዘሎ። እግዚኣብሔር እንታይ ኢሉ? መን ኪኖ ባሕሪ ከይዱስ ነቲ ቃል ከምጸለይ ኣይትበል። እቲ ቃል ኣብ ኣፍካ፣ ኣብ ጥቓኻ እዩ። እግዚኣብሔር ይመስገን። ስለዚ ጎይታ ኣባና እዩ ዘሎ። ህያው እዩ። ንሓ ውሉድ ኢና። ካብ ኣምላኽ።